زانتاتات أسرات فيزا تبلغتي بيرك ألم في الساعة زحلف قدام عب كتما لوزرن سويزرلاند عمتاو بزكايد نايمة تعبيتي متغخاب نغط انبر عد الرغيبة نيره قلياتهم عدمن اسنتهم كاب زفارغ وتهدرنا كالوت أرآياتات نزسانلو معد ثمرت مونجيوم كالوت كاب عرفتي زيهب قفان نابراج رجر عبدان كإليو قلياتهم وين ندليا زحش نابران عدل تمرتن كمون فح زبلا سدرابيتات نمت اغخاب ببوغنم عب سفلالي جيزي كاب عدوم نفيصهم عب هاجر سويز كعقبو زغالان متعبيتي زتاغخبلو داي حد حد زلواوطلون ززناقعلون اقاتاميو عبتي دحر عسران لعليون عمثات بزحت فلتين متعبيتين زرغب كل قاتامي أمونغوز سدالو مدبات كابز تقبل كوان حتوثات حنتي أبيت ما أسرتن أب عدن انكالخي أب سدت بزعباز اللو كتحاسب انكالخي زنبرا كسئلن حجب أكال مصر أخيون كمي رغيب كيو وي نغلتي الناس إركي انتاي كتب لتغيلي تبل نبرات حدا بحدا حاتي تقوى انت زي الرقاقتكو كابتو ما بتقات أمزن ورمائيت اتادي حراز تسدت أنا كخون خيليه إذيان كالوث نعاز مسلو حتوثاتن انبار مبزعتو دحيرو كاب هاجر زوات أزيقا إيرترا زي حتوثم حتوثات ناي مخوان عدل اللوام أب حيالي أقات أمي أزوشت هاجر زلو هزبي بزعباتي أبو تسعز كايد نتفتات انتاي رئيتو كم زلوو وإنتاي لو كم زحسب كفلت مدلاي أبو زحات أقدمهم كاب هاجر زواتو أحاتن أحواتن كم زلو أستبيل اللخو كابزا قاشا زي كونتن حتو تبقي سنبعار أبيرترا بأوات أرين أبرات غركيرو أبرغاتاتن دوباتن أم ملساز سأنو تهدرن عسكيرو بزي حقاو مسرحن فردن أبعبت مأسرتات نزي فولت أو نوحات جيزي تجأويو بزي مخنيات إنا تغترن إنا تشغررن هيوت كازحن شولكم كوينات تزلا من إسي بحف شقاء تتاغا خبرلو جيزي كمتسألا هانك أو تبل زلا سدرابيت بزعبازي واتسازل وغن كميز بلا سئليو كهلو مزغل نابز بالحساب قسقساء اتنا عايزنا برن قمت حساب سئلي حتو كساب حجي ابت زنبوركو بوتان ابتهم حبير يوم زنبوركو سباتن زي هلولو مخنيات يلن انبار كحسب نيروني أنن كالوت أسراتن أبشلاتاتن كونتينراتن مايسروا كوينا انتينا نحسب نيرنا أب حسبنا كميز بلا سئلتات نايتو من برتي دياسبورا زغونو دك عدنايو زتا أناقد نيرو تسفانا بحقنان أبناي شنخ نايتو ما سأليوم زعبيو ويز قدقو مالت زتصفيو ويز موتو نيرام مورالنا كبكبلن أنكراريو كوردن زقورو رقوحيتات أما دما أب سدت مزركو زيغاتات زت أساسرو إتو مسائل بمت انتي أبدا قزر لوتتات نايمك إيار عدل يرخبو دو يهلو خنو إتوم بسنك سئنة حبريتا أب جزيهم كملسو زي كإلو زنبارو حتوتاتك بغافيل كملسو كإلهم دو يخونو ويس كم تازنباروا تعني دو مالو النابلو زي جمرو جنكا زي ودو حتوتات متأمني اتسئلتات اتبير ترازلو سرعات بزدليو ملكع
ክቕረጽ ዓመታት ተደኺሙሉን ተበጅቲሉን እዩ። ስለዚ ከዓ ካብዚ ሓይሊ ሚዛን ጠቓለስቲ ንመሰልን ፍትሕን ጸብለሊሉሉ ዘሎ እዋን ምስቲ ዝተገብረሉ ውጥን ክመሳሰል ወይ እውን በቲ ውጥን ክዕብለል ጸኒሑ እዩ። መሰል ምርካብ ሓበሬታ ሓደ ካብቶም ብኸቢድ ዝተሃስዩ መሰላት እዩ። ኣብ ኤርትራ ብዘይካተን ሓበሬታ ብክፖን ዝዕድላ ልሳን ዓማፂ ዝኾና ጋዜጣ፣ ሬድዮን ቴሌቪዥንን ካልእ ኣገልግሎት ሓበሬታ ንሕቶን ምክልባትን ዘቃልዑ ብምዃኖም ዜጋታት ነቲ ብግዳም ዘሎ ንጥፈታት ዝጥቀሙሉ ዓይኒ ክድረት ዝገበሩ ካብ ምድራት ሓበሬታ ክሳብ ምጽንጻን ከምኡውን እቲ ስርዓት ካብ ዘጋውሑ ፕሮፓጋንዳ ዝተፈልየን ዝጻረርን ሓበሬታ ምርካብ ምኽንያት ምፍርራሕን ምቕጻዕን ዝኾኑሉ ኣጋጣሚታት ወሲኽካ ሓያል ምኽንያታት ኣለዉ። ይኹን እምበር ምስ እልቢ ሕርኽራኻቱን ዕንኰራቱን ዳ ይኹን እምበር ድምፂ ተቓለስቲ ንፍትሒ ጸይሩ ኣብ ሰማያት ኤርትራ ዘንሳፍፍ ማዕብላት ሜድያ ሳላ ዝተፈጥረ እንታይ ይኸውን ኣሎ፣ እንታይ ከይግበር ኣሎ ዝብሉ ሕቶታት ክምልስ ዝኽእል ሓበሬታታት ተበራኺቱሉ እዩ። ህዝቢ ርዩን ሰሚዑን ተዓዚቡን ኣስተቢሉን ጠንቂ መድንጓይ ናይቲ ባህረርታ ዝጽበዮ ዘሎ ለውጢ ኢሉ ዝጠቐሶ ምኽንያታት ከምኡውን ሓላፍነት ዘሰኩሞም ውልቀ ሰባትን ምንቅስቓሳትን ከይሃለዉ ይተርፉን። ስለዚ እምበኣር ቀንዲ ዛዕባይ እቶም ንዓመታት ኣብ ኣብያተ ማእሰርታት ተዳጒኖም ምድንጓይ ፍትሒ ጽውጽዋይ ኮይንዎም ክህሉ ዝኽእል እሱራት እዮም። ሃገር ምልእቲ ሓሚሱ ህዝቢ ምሉእ ኣበሳቢሱ ንዝበዝሕ ህዝቢ ባዕሉ እቲ ስርዓት ናብ ጸላይኡ ዝቐየሮ ህዝቢ ለውጢ ከምጽእ ክንዲ ናይ ምድንጓይ ምኽንያት እንታይ እዩ ኢሉ መልሲ ናይ ዝሰኣነ ሓደ እሱር ሕቶ ኣብ ሓሳበይ ቀሪጸ ኣለኹ። እቲ ገሪልዎ ዘሎ ነገር ከም ዝተረዳእኒ ተሰሚዕኒ ኣሎ ነይረዮ እንዴ? ኣብ ጸበባ ኾንካ ጸበባ ንኸየብቅዕ ዕንቅፋት ክኸውን ዝኽእል ነገር ካብ ቅልጽም ዝሓበረ ህዝቢ ዘምልጥ ኣይመስለካን? ህዝቢ ኣንጻር ወፅዓ ንኸይቀወም ኣንጻር ጨቋንኡ እውን ንኸይሓብር ምኽንያት ዝህልዎ ይመስለካን? ነቶም ብዙሓት ነርሃዋን ፍትሕን ደው ዝበሉ ከሰናኽሉ ዝተዓጥቁ ደቂ ሃገርካ ምሕሳብ ይኸብደካ። ብኽንደይ ነውርታት ዝተጐብአ ስርዓት ምእላዩ ከመይ ክኸብድ ከም ዝኸኣለ ምርዳእ ይዕብየካ። እንታይ ኮይኑ ለውጢ ደንጊዩ? መልሲ ብዙሓት ሕቶታት ኣብ ርእሲ ዝሓቶ ኣሎ። ግን ከዓ እሱር ሕቶ እምበር መልሲ የብሉን። ኣብ ኣብያተ ማሕዩር ንዘሎ ይትረፍ ኣብ ጎደናታት ኣስመራ ኮይኑ ብዛዕባ ብግዳም ዘሎ ንጥፈታት ድሓን ዝኾነ ሓበሬታ ክህልዎ ንዝኽእል ዜጋ እውን ግር ከብል ዘይክእል ድማ ኣይኮነን። ናብ ሕቶቲ እሱር ተመሊስና ኩነታት ዓድና መንን ብኸመይን ይሓላለኹ ከም ዘሎ ኣብነት ንምጥቃስ ካብቲ ብዙሕ ኣብነት ክኾኑና ዝኽእሉ ዛንታታት ክንወስድ ኢና። ሓደ ኣብ ዋርድያ እሱራት ዝነበረ መንእሰይ ዶብ ሰጊሩ ናብ ጎረቤት ሃገር ኣትዩ ንበል። ካልእ ሓኪም እሱራት ዝነበረት ጎርዞ እውን ብተመሳሳሊ መገዲ ካብ ኤርትራ ወፅያ። ሓንቲ ካልእ መጻምታ ዓሰርተታት ዓመታት ተሓይሩ ድሃይ ዘይረኸበት ወይዘሮ እውን ሰብ ዝገብሮ ጌራ ዓዲ ሓዲጋ። እዞም ዝተፈላለየ ድሕረ ባይታ ዘለዎም ዜጋታት ኣብተን ካብ ዓዶም ምስ ወፁ ዝኣትውወን ኮነ ኣብተን ንኽነብሩ ዝዕቀቡለን ሃገራት ንሕቶ ውሕስነቶም ዝምልከት ዝቐርበሎም ሕቶታት ኣመና ዝተፈላለየ ኣይኮነን። እቲ መልስታት ዳይ ክፈላለ ዝኽእል እምበር
نزبزح سدتنيا زقربلو ወይ ዝቐርበላ ሕቶታት ተመሳሳሊ ምዃኑ ናይ ዝበዝሐ ስደተኛ ተመክሮ እዩ። ብርግጽ ከዓ እዞም ብዝተፈላለዩ ምኽንያት ምስ ኣብ ቤት ማእሰርቲ ዘለዉ ሰባት ዝራኸብ ዛንታ ዘለዎም ተሰደድቲ ንምርካብ ዕቑባን ውሕስነትን ዝምልከት ጉዳዮም ኣብ ዛንታ ናይቶም ኣብ ቤት ማእሰርቲ ሓዲጎሞም ዝወፁ ሰባት ዝተመርኮሰ ክኸውን ቀዳማይ ምርጫኦም እዩ። ክንደይ ካብቶም ኣብ ኣብያተ ማእሰርቲ መርመርቲ ኣባላት ሓለዋ ሓካይም ዝነበሩ እሞ ኣብ መዓልታዊ ህይወት እሱራት እንተ ብሰብኣውነት ወይ ብኣራዊትነት ይጥቀስሉ ንዝነበሩ ስራሕ ጠንጢኖም ዓዶም እውን ሓዲጎም ወፂኦም ይኾኑ። ንዝብል ሕቶ ንጊዜኡ ሓዲግና ኣብ ነፍሲ ወከፍተን ኣእጋሮም ዘዕለቡለን ሃገራት ንዝቐርበሎም ሕቶታት ኣብ ዝህብዎ መልሲ ተኣመንቲ ምእንቲ ክኾኑ ኣስማት ናይ እሱራት ምዝርዛሮም ግድን ይኸውን። ሓደ ካብቲ ኤርትራ ብዓለም ስሚት ዝገብራ ነጥብታት ምግሃስ መሰላት ብምዃኑ እሱር ምንባር ጥራይ ዘይኮነ ምስ እሱራት ዘለካ ዝምድናን ምስ ቤት ማእሰርቲ ብዝራኸብ ንጥፈታት ምውሳእካን እውን ንሕቶኻ ሓጋዚ ስለ ዝኸውን ድማ እዩ። ዋርድያ እሱራት ነይረ፣ ሓኪም እሱራት ነይረ፣ እዝን ከም ዝንርኤ እዝነትን ተሞኪረ በመባል ኣስማት እሱራት ብምዝርዛር ኣስካዕካሒ ዛንታታት እሱራት መስኪሮም ጉዳያቶም ኣብ ልቢ ወሃብቲ ዕቑባ ቦታ ምእንቲ ክረክብ ኣብ ምግባር ዝርንዛሕ ዝነብዑ በዓል ቤተይ ተኣሲሩኒ ወይ ተጨዊኒ መሳርሕተይ ተሓይሩ በመባል ፋይላተን ነቕ ዘይብል ዛንታ ከም ዝስከም ዝገበራ እሞ ንዛንትኦምን ዛንትአንን ዝምጥን ውሕስነት ዝተዋህቡ ብዙሓት እዮም። ወረቐቶም ምስ ሓዙ ልቦም ምስ ርግኡ ኣደልዲለንን ኣደልዲሎምን ምስ ረገጹ እምበኣርዮም ነቲ ሓደ እሱር ኣብታ ጸልማት ሸልኡ ወይ ኣብታ ቆራሪት ኮንተይነሩ ተኾርሚዩ ንዘሰላሰሎም እንታይ ኮይንዩ ራህዋ ደንግዩ እንታይ ኮይንዩ ዓወት ተቓለስቲ ፍትሒ ምንጋስ ዘይሰለጦ ዝብሉ ሕቶታት ዝምልስ ፍጻሜ ዝኽሰት ነቲ ዘስካሕክሕ ህይወት ብዓይኖም ሪኦም በቲ ዝረኣይዎ መልክዕ እውን መስኪሮም ከብቅዑ ዛንታ እሱራት ሸይጦም ዝዓደግዎ ውሕስነት ተጠቒሞም ቀንዲ መዳኸርትን ዓሳኽርን ዓማፂ ኮይኖም ይርከቡ። ከምኡ እዮ ፈሊጡ ዝደቀሰ ነቕኒቕካዮ ነይሰምዕ ዝተባህለ ነቲ ኣብ ኤርትራ ዘሎ ኩነታት ባዕሉ ብገዛእ ልሳኑ ዝመስከረ ሰብ ነቲ ናይ ማእሰርትን ግህሰት መሰላትን ኣደራዕ ኣብ ገዛእ ቤቱ ዘሎ ዜጋ ዝበኣሰ እምበር ዝተመሓየሸ ነገር ኣብ ዘይብሉ ጊዜ ምስ መንግስተየ ዝብል መዝሙር ኣንጻር ውፅዓት ደቂ ሃገሩ ዝቐንዐ ልሳንን በትርን ሒዙ እንተቐሪቡ ብኸመይ ከተረድኦ? እንታይ ከኽትብሎ ትኽእል? እዚ እምበሃርዩ ንኤርትራን ህዝባን ገጢሞዎም ዘሎ ቁፅርጻር ፈውሲ ዝተሰኣነ ጎንፊ ብዛንታ እሱራት ዕቑባኻ ውሒስካ ኣብ ዓዲ ሕግን ፍትሕን ኮንካ ኣብ ጎኒ ዘይፍትሓዊ ስርዓት ደው መባል ከመይ ዝበለ መምኽኔታ ክወሃቦ ይኽእል? ካብቲ ብዘይ በደልን ኣበሳን ዜጋታት ኣብ ሸላታትን ኮንተይነራትን ኣብ ትሕትን ልዕልን ምድሪ ዝተደኮኑ ኣብያተ ማእሰርታት ዓፂዩ ዘሳቕ ዘሎ ስርዓትከ በየናይ ረቑሖዮም ፈሊኻ ክረኣዩ ዝከኣል? ስለዚ ከዓ ሰባት ኣብ ጎዳጉዲ ስፊሩ ስልጣኑ ከውሕዝ ዝቃለስ ስርዓትን ብዛንታ ዓመፅ ካልኦት ውሕስነቶም ዝዓደጉ ደገፍትን ተበለፅትን ዝሰርሕዎ ኪዳን ምፍራስ ኣካል ቃልስን ፍትሒ እዩ። ካሓትን ጠለምትን እውን ኣምዐን ኳኸይቶን መገዲ ሓርነት እዮም። ፍረቓልስን ፍትሒ ግን ይዱንግድ እምበር ፍጹም ኣይበኩርን። ይርጋለም ፍስሓ